ሰላም ክቡራት ተዓዘብትና ኣብ ዘለኹም ሰላምን ጥዕናን እንዳተመነኹ እዛ ቻነል ሓዳሽ ስለ ዝኾነት ላይክ ሸር ሳብስክራይብ ብምግባር ተባብዑኒ ዝደለኹም ዓይነት መደባት ከቕርበልኩም ምዃነይ ቃል እንዳኣተኹ ትደልይዎ ዓይነት ኣቦታ ርእቶ ግደፍለይ ፔድሮ ኣሎንሶ ሎፔዝ 8 ጥቅምቲ 1948 ተወሊዱ ብዘመኑ ስርዖት ዝኣንደስ ዝፍለጥ ኮሎምቢያዊ ተኸታታሊ ቀታሊ ዓማፂ ህፃናት ኩብላልያ ኮይኑ ካብ 1969 ክሳብ 1980 ሎፔዝ ልዕሊ 300 ሰባት ከም ዝቐተለ ይግለጽ። ኣብ ታሪክ ካብቶም ዝበዝሐ ተኸታታሊ ቀተልትን ዓመፅትን ተባሂሉ ብብዙሓት ይቑፀር። ክቡራት ተዓዘብትና ንሎሚ ድማ ከምዚ ኣብ መእተዊ መደብ ዝሓበርክኹም ኣስካሕካሕ ቅጥለት ንዝፈጸመ ኮሎምቢያዊ ፔድሮ ሎፔዝ ሒዘልኩም መፂእ ኣለኹም። ምክትታልኩም ሼር ላይክ ሳብስክራይብ ብምግባር ጀምሩ። ፔድሮ አሎንሶ ሎፔዝ ኣብ ኮሎምቢያ ብ1948 ኣብ ከተማ ቫኒልዶ ቶሊማ ተወሊዱ። ፔድሮ ሎፔዝ ካብ ቤኒልዳ ሎፔዝ ደ ካስታንዳ ዝተባሃለ ሰራሕተኛ ምሕጻብ ክዳውንቲ ካብ ዝተወልዱ 13 ቆልዑ መበል ሻውዓይ እዩ። ፔድሮ ኣድዩ ሰራሕተኛ ፆታዊ ርክብ ምዃና ይዛረብ። ብሰንኪ ዓመፅ ናይቲ ገዛን ኣቦ ዘይምህላውን ድማ ኣጸጋሚ ናይ ቁልዕነት ግዜ ኣሕሊፉ። ኣቦኡ መጋዲር ዶሬስ ቅድሚ ልዕሊ 6 ወርሒ ኣብ ላ ቪዮለንሺያ ተቐቲሉ። ሎፔዝ ኣብ 8 ዓመት ዕድሚኡ ካብ ገዝኡ ተሰጊጉ። ኣድዩ ንሓፍቱ ክዕምፅ ክፍትን ከሎ ስለ ዝሓዘቶ ሎፔዝ ድማ ግዳም ሓደር ብምዃን ኣብ ጎደናታት ቦጓታ ኮለል እንዳበለ ይውዕልን ይሓድርን ነይሩ። ብተደጋጋሚ ድማ ፆታዊ ዓመፅ ይወርዶ ነበረ። ድሕሪ እቲ ዝወረደ ዓመፅ ሎፔዝ ካብቲ ዓመፅ ነፃ ንክኸውን ናብ ሓደ ናይ ህፃናት ጉጅለ ናይ ጎደና ተፀንቢሩ። ኣብ 12 ዓመት ዕድሚኡ ብሓንቲ ኣሜሪካውያን ስደተኛታት ስድራ ቤት ንክእለ ተወሲዱ። ብመምህሩ ፆታዊ ዓመፅ ስለ ዘጋጠመ ግን ካብታ ስድራ ቤት ሃዲሙ። ኣብ 1969 ሎፔዝ ብስርቂ መኪና ን7 ዓመት ክእሰር ተፈሪዱ። ኣብቲ ናይ ማእሰርቲ እዋን ብኣብቲ ማእሰርቲ ዝነበሩ መተኣስርቱ ተዓሚፁ ሎፔዝ ድማ ነቶም 3 ዝዕምፅዎ ዝነበሩ ቀቲልዎም። ፍርዱ ድማ ብ2 ዓመት ተናዊሑ። ሎፔዝ ብ1978 ካብ ቤት ማእሰርቲ ምስ ወፅእ ኣብ መላእ ሰሜናዊ ምዕራብ ከባቢ ደቡብ ኣሜሪካ ኮለል ክብል ጀመረ። ኣብ መወዳእታ ድማ ናብ ፔሩ ኸደ። ድሒሩ ኣብዚ እዋን እዚ ልዕሊ 100 ኣዋልድ ከም ዝቐተለ ብቐንዱ ድማ ካብ ደቀባት ቀቢላታት ዝመፁ ህፃናት ጎደናታት ከም ዝቐተለን ተገሊጹ። እዚ ኣባህላታት እዚ ክረጋገፅ ዘይክእል እኳ እንተኾነ ሎፔዝ ንሓንቲ ጓል 9 ዓመት ቆልዓ ክጨውያ ድሕሪ ምፍታኑ ንሓፂር እዋን ብሓደ ኣብ ደቡባዊ ማእከል ፔሩ ዝርከብ ደቀባት ኣያካቻኣዊ ቀቢላ ከም ዝተታሕዘ ይፍለጥ። ኣያካቻኣውያን ሎፔዝ ምስ ክዳውንቱን ንብረቱን ኣብ ሑፃ ቀበርዎ። ይኹን እምበር ሓደ ኣሜሪካዊ ሚስዮናዊ ነቲ ቀቢላ ኣእሚኑ ሎፔዝ ፈቲሑ ንፖሊስ ኣረኪብዎ። ፖሊስ ንሎፔዝ ኣብ ቀይዳ የእተዎን ኣብ ክንድኡ ድማ ካብታ ሃገር ኣባሪርዎ። ድሕሪ ምስጓ ካብ ፔሩ ሎፔዝ ዳግማይ ቅትለት ጀመረ። ዋላ እኳ ሰበስልጣን ኣብ መላእ ዝገሽሉ ከባቢታት ዝጠፍኡ ሰባት ብፍላይ ድማ መንእሰያት ኣዋልድ ክውሰከ ዝተብሉ እንተጀመሩ እቶም ዝጠፍኡ ሰባት ግን ዝያዳ ተኽእሎታት ዘይሕጋዊ ምስጋር ደቂ ሰባት ክኸውን ከም ዝኽእል ደምዲሞም። ኣብ ሚያዝያ 1980 ኣብ ከባቢ ኣምባቶ ኤኳዶር ዝርከብ ከባቢታት ብዕለቕለቕ ውሕጅ ተፋሒሩ። ቅድሚ ሕጂ ደሃየን ከም ዝጠፍኣ ዝተገልጸ ሓያሎ መንእሰያት ኣዋልድ ሬስአን በቲ ብርቱዕ ውሕጅ ተገንፂሉ። እዚ ነገር ንፖሊስ መርመራታቶም ዳግማይ ክኸፍቱ ደሪኽዎ። ኣብ መወዳእታ ኩሉ ተጠርጣሪ ናብ ሎፔዝ ብምቕኑዕ ኣብቲ ዓመት ንኽተሓዝ ተወሲኑሉ። ድሕሪ እቲ ብርቱዕ ውሕጅ ነዊሕ ከይጸንሐ ካርቪና ፓቪዳ ዝተባህለት ጓል ተኸባቢ ምስ ጓል 12 ዓመት ጓላ ማሪ ናብ ዕዳጋ እናኸደት ኮላ ሎፔዝ ነታ ጓል ክጨውያ ፈቲኑ። ነጋዶ እቲ ከባቢ ንሎፔዝ ብመሓል ፖሊስ ክሳብ ዝመጽእ ብጥብቂ ክሕዝዎ ኺኢሎም። ድሕሪ ምእሳር ኣብ ትሕቲ ቁፅፅር ፖሊስ ኣብ ዝነበረሉ እዋን ሎፔዝ ኣብ መጀመርታ ኣብ እዋን መርመሪኡ ምንዛዝ ኣብዩ ስቕ ክብል መሪፁ። ኣብ መወዳእታ ድማ ነቲ ከም እሱር እናተመሰለ ምስኡ ኣብ ሓደ ሸላ ዝተቐመጠ ካፒታን ፖሊስ ፓስተር ኮርዶባ ጎበኑ ክናዘዝ ጀመረ። ሎፔዝ ብሓፈሻ ልዕሊ 200 ኣብ ኤኳዶር ገሊኦም ዓሰርተታት ኣብ ፔሩ ካልኦት ብዙሓት ድማ ኣብ ኮሎምቢያ ከም ዝቐተለ ተጃሂሩ ኣዕሊልዎ። ንሱ ንመሳርሒኡ ክገልጾ ከሎ መጀመርታ ነቲ ግዳይ ዝኸውን ሰብ ካብ ህዝባዊ ቦታታት ብኣንጸባራቒ ስልማት ከም ዝስሕብ ናብኡ ከም ዝመጽእ ይገብሮ ቅድሚ ብኢዱ ተጠቂሙ ምዕማፁ። ብተወሳኺ ሓሊፉ ሬሳታት ናይቲ ግዳይ ካብቲ ዝተቐብረሉ ቦታ ኣውፂኡ ምስኦም ናይ ሻሂ ድግስ ከም ዝገብር ገሊጹ። ሎፔዝ ብዛዕባ ድራኸ ናይቲ ቅትለት ምስ ተሓተ ኣብ 8 ዓመት ዕድመ ንጽህናይ ስኢነ ተዓሚፀ ብዙሕ ግፍዕታት ወሪድኒ። ስለዚ እየ ኣብ ዝተኻእለኒ መጠን ንብዙሓት ኣዋልድ ከምኡ ክገብር ወሲነ። ድሕሪ ኑዛዘ ነዊሕ ከይጸንሐ ነቲ ሰበስልጣን ናብ ሬሳታት 53 ግዳያት ኣቕሪቡ። እቲ ዝሃቦ ኑዛዘ ድማ ነዊሕ ከይጸንሐ ኣብ ኤኳዶር ብድምር 110 ከም ዘለውን ንምርግጋፅ ምኽንያት ኮይኑ። ድሒሩ ኣብ 1980 ሎፔዝ ንቅትለት ተፈሪዱ ን16 ዓመት ማእሰርቲ ድማ ተፈሪዱ። እዚ ድማ ኣብቲ እዋን ኣብ ኤኳዶር ዝነበረ ዝለዓለ ናይ ማእሰርቲ ፍርዲ እዩ ዝነበረ።
ሎፔዝ ኣብ ጥቓ ኪቶ ኣብ ዝርከብ ቤት ማእሰርቲ ጋርሲያ መሬኖ ናይ ማእሰርቲ ፍርዱ ዘሕለፈ ኮይኑ ቅድሚ 2 ዓመት ቅድሚ እቲ ዝተበየነሉ ማእሰርቲ እዩ ወፂኡ። ን14 ዓመት ጽኑዕ ማእሰርቲ ተኣሲሩን ብዘርኣዮ ጠባይ ተማሂሩን ተማሓይሹን ተባሂሉ ኣቐዲሙ ብ31 ናሓሰ 1994 ካብ ቤት ማእሰርቲ ተፈቲሑ። ሎፔዝ ቅድሚ ምፍትሑ ኣብ ዝገበሮ ቃለ መሕተት ንነብሱ ዝበለጸ ናይ ክፍለ ዘመንና ሰብኣይ ክብል ብምግላጹ ጽቡቕ ባህሪ ብምጥራይ ይፍታሕ ከም ዘሎ ገሊጹ። ድሕሪ ምፍትሑ ሎፔዝ ናብ ኮሎምብያ ተሰጊጉ። ኣብኡ ምስ በጽሐ ድማ ከምዘይ ሕጋዊ ስደተኛ ተኣሲሩ። ቅድሚ ናብ ሰበስልጣን ኮሎምብያ ኢዱ ምሃቡ። ኣኽበርቲ ሕጊ ኣብ ልዕሊኡ ጉዳይ ከቕርቡ ስለ ዘይከኣሉ ባዕሉ ጽሉል ምዃኑ ብምንጋር ናብ ናይ ኣእምሮ ሕሙማት ሆስፒታል ኢዱ ሂቡ። ኣብ 1998 ሎፔዝ ልቦና ከም ዘለዎ ብምንጋሮም $70 ዋሕስ ካብቲ ናይ ኣእምሮ ሆስፒታል ወፂኡ። በቢእዋኑ ናብ ሰበስልጣን ክሕብር ብዝብል ቅድመ ኩናት ብቕንብኡ ሃዲሙ። ንመወዳእታ ግዜ ሎፔዝ ከም ዝተረኣየ ዝተገልጸ ኣብ መስከረም 1999 ኮይኑ ዜግነታዊ ካርዱ ንምሕዳስ ናብ ሃገራዊ ሲቪላዊ መዝገብ ኣብ ዝኸደሉ እዋን እዩ ነይሩ። ኣብ 2002 ሃገራዊ ፖሊስ ኮሎምብያን ኢንተርፖልን ንሎፔዝ ብሰንኪ ቀትለት ምስቲ ንሱ ንኽቐትለሎም ዝጥቀመሎም ዝነበረ ነገራት ዝመሳሰል ትእዛዝ ንኽእሰር ትእዛዝ ኣውፂኦም ነይሮም። ትእዛዝ ኢንተርፖል ኣብ 2005 ተዓጺፉ እንተነበረ ሎፔዝ ግን ክሳብ ሕጂ እንዳሃደመ ቀዋሚ መንበሪኡ ዘይፍለጥ ኮይኑ ይርከብ። ሎፔዝ ኣብ 2012 ኣብ ቱንጃ ኮሎምብያ ኣብ ዝተፈጸመ ቅትለት ጥርጡር ክኸውን ከም ዝኽእል እውን ተገሊጹ ኣሎ። ሕታማት ክብረ ወሰን ዓለም ጊነስ ክሳብ 2005 ንሎፔዝ ዝበዝሐ ፍርያም ተኸታታሊ ቀታሊ ምዃኑ ይገልጾ። እቲ ዝርዝር ኣስማት ካብ ቅትለት ውድድር ከም ዝገበረ ድሕሪ ጥርዓን ካብ ሓደስቲ ሕታማት ተኣልዩ። ዝኸበርኩም ተዓዘብትና ንሎሚ ኣብዚ ወዲእና ኣለና። ዝደለኹም ዓይነት ታሪክ ከቕርበልኩም ይኽእል እየ ኣብ ቦታኩምን ጸሓፉለይ። ክሳብ ብኻልእ ትሕዝቶ ዝመፀኩም ሰላም ወሰናይ።